ክቡራትን ፍትዋትን ተዓዘብትና፣ ብሓባር ኢና መኽፈቲ መደብ ብሞዛይክ ዝበልናያ ደርፊ ከነስተማቕር ጸኒሕና እሞ፣ ደጊመ ንምክትታልኩም ብኽብሪ እናዓደምኩ፣ ናብታ ፈላሚት ትሕዝቶና ኢና ከነስግረኩም። ኣብ ንኡስ መደብና ቆላሕታ ዝዳህሰሰቶ ወይ ድማ ዘዳለወቶ ትሕዝቶ እዩ ክቐርበልና። ንሎሚ ብዛዕባ ኤቲክስ ወይ ድማ ስነ ምግባር ናይ ሞያውያን ኣብ ዝተፈላለዩ ወሃብቲ ኣገልግሎት፣ ሰራሕተኛታት ንህዝቢ ወይ ድማ ንተገልገልቲ ዝህብዎ ስነ ምግባር ወይ ዝገብርዎ ስነ ምግባር ከመይ እዩ ዝመስል? ቀደም ዝነበረ ስነ ምግባር ናይ ሞያውያን ወይ ድማ ሰራሕተኛታት ናይ ወሃብቲ ኣገልግሎት ከመይ ነይሩ? ኣብዚ ሕጂ እዋን ከ ከመይ እዩ ዘሎ? ብሓፈሻ ነዚ ኩሉ ዝድህስስ ትሕዝቶ እዩ ተዳልዩልና ዘሎ። ኣብ ኤቲክስ ወይ ድማ ስነ ምግባር ዘተኮረ እዩ። ሙሉእ ትሕዝቶኡ ብሓባር ንከታተሎ። ካብ ኣቦታትና እናተወራረሰ ዝመጸ ኤርትራዊ ክብርታት ዝገልጽ፣ ኣብ ከርሲ ሕብረተሰብ ኤርትራ ተሓቒፉ ዝርከብ ስነ ምግባር ዝበሃል ተሪርን ሰፍ ዘይብልን ሓያል ዝኾነ ባህሊ ኣለና። ኣቦታትና ስነ ምግባር መፍትሒ ኩሉ ነገር ምዃኑ ስለ ተረድኡ እዮም ከሎ ጌና ብዛዕባ ስነ ምግባር ዘስተምህሩ። እንተዘይከውንሲ፣ እዚ ካብ ኣቦታትና እናተወራረሰ ዝመጸ ስነ ምግባር ኣብዚ ሕጂ እዋን ኣይምተንጸባረቐን ነይሩ። ስነ ምግባር ንጹር ዝኾነ መግለጺ እኳ እንተዘይብሉ፣ ብድብድቡ ግን ስነ ምግባር እንታይ ምዃኑ መግለጺኡ ዘይርድኦ ሰብ ኣሎ ክበሃል ኣይከኣልን። ኮይኑ ግን ስነ ምግባር ናብ ቅኑዕ ጎደና ዝወስድ መንገዲ እዩ ክበሃል ይከኣል። ስነ ምግባር ካብታ እግሪ ተኽሊ እትፍልመላ ቤት እዩ ዝፍልም። ምስተን ታተ እናበላ ዝስድራ ኣእጋር ስነ ምግባር እውን ምስአን እናሰጎመን እናተኾስኮሰን ዝዓቢ ባህሊ እዩ። ብወለዲ እናተኣረምካ ኣየናይ ቅኑዕ ኣየናይ ጌጋ፣ ትኽክለኛ መንገዲ ምስ ተረዳእካ፣ ናብ ኣብያተ ቤት ትምህርትታት ምስ ኣምራሕካ፣ እቲ ሒዝካዮ ዝመጻኻ ስነ ምግባር ዝያዳ ይድራዕ። ኣብ ላዕለዎት ትካላት ትምህርቲ ይኹን ኣብ ትካል ሞያዊ ስልጠናታት ምስ ተሰጋገርካ፣ ኣብቲ ቀዳማይ ገበር ናይቲ ትቐስሞ ስልጠና ስነ ምግባር ወይ ኤቲክስ ዝብል ሰፊሕ ኣርእስቲ ተወቒሩ ትረኽቦ። እዚ ኣብ ትሕቲ ስነ ምግባር ዝግለጽ ትምህርቲ፣ ነቲ ብክልሰ ሓሳብ ጥራይ ትወስዶ ትምህርቲ፣ ኣብ ስራሕ ዓለም ምስ ተዋፈርካ ከም ሞያዊ ከተንጸባርቖ ዘለካ ስነ ምግባር ዘስተምህር እዩ። ሞያውያን እውን ካብዚ ተበጊሶም ነዚ ስነ ምግባር ወይ ኤቲክስ ንኸተግብሩ ይግደዱ። ኣብ መንግስታዊ ትካላት ዝሰርሑ ኣባላት ምስ ሞይኦም ዝተኣሳሰር ስነ ምግባር ተማሂሮም እዮም ናብ ስራሕ ዓለም ዝሰጋገሩ። ስነ ምግባር ካብ ምኽባር ሰዓታት፣ ቅኑዕ ኣከዳድና፣ ኣቀባብላ ዓሚል፣ ካልእን ኣትሒዙ እናተዳቐቐ ዝኸይድ ረቂቕ ኣርእስቲ እዩ። ስነ ምግባር ንደረጃ ስራሕካ ዘበርኽ ረቋሒ እዩ። ስለዚ ወሃብቲ ኣገልግሎት ነዚ ስነ ምግባር ኣብ ባይታ ከመይ ክሰርሕሉ ከም ዘለዎምን ተገልገልቲ እውን ብጊድኦም እንታይ መንገዲ ክኽተሉ ከም ዘለዎም ዝድህስስ እዩ ክኸውን ናይ ሎሚ መደብ ቆላሕታ። በቲ ቀንዲ ኣርእስቲ ናይዚ መደብ ንምፍላም ድማ ስነ ምግባር ኣብ ወሃብቲ ኣገልግሎት ከመይ ከም ዝኾነ ንምርዳእ። ብዛዕባ ትካላዊ ክብርታት ክዛረብ ከድልየና እዩ። ትካላዊ ክብርታት ክንብል ከለና ኣብ ሓደ ትካል ንኹልኻ ገዛኢ ዝኸውን ነቲ ኩሉ ናይ ትካል ካብ ዝለዓለ ሓላፊ ጀሚሩ ስጋዕ እቲ ዝተሓተ ዋርድያ ዘሎ ክምርሓሉ ዘለዎ ክብርታት ትካል ኢልና እንጽውዖም ኣምራት ኣለዉ። እሳቶም ስጋዕ ክንዲ ምንታይ ኢና ርዒምናዮም ዘለና፣ ስጋዕ ክንዲ ምንታይ ኢና ምስኦም ተወሃሂድና ንኸይድ ዘለና፣ ከም ባህርያትና ጌርና ነካይዶም ዘለና ወሳንነት ኣለዎ። ከም ኣብነት ክንወስድ ተኮይንና ርትዓውነት እንድሕር ኢልካ ርትዓዊ ዝኾነ ስራሕ ክንገብር ኢና፣ ርትዓዊ ዝኾነ ኣገልግሎት፣ ርትዓውነት ሓደ ካብቲ ክብርታት ናይ ትካልና ኢልና እንድሕር ሓሲብና፣ ወይ ከዓኒ ተኣማንነት እንድሕር ኢልና፣ ሓቅነት ገለ እንድሕር ኢልና፣ እዚኣቶም ከም ሓንቲ ናይ ትካላዊ ባህልና እዮም፣ ትካላዊ ክብርታትና እዮም ኢልና እንድሕር ኣቢልና፣ ኣብታ ትካል ብምሉኡ ነዘን ንብለን ዘለና ክብርታት ክላበሰን ክኽእል ኣለዎ። ከምዚ ሓንቲ ጋንታ ሓደ ዓይነት ማልያ ገይራ ትፃወት፣ እዞም ኣብታ ትካል ዝዋስኡ ዘለዉ ካብ ዝለዓለ ስጋዕ ዝተታሕተ ኣካል ከዓኒ ሓደ ዓይነት ማልያ ክህልዎም ክኽእል ኣለዎ። እዘን ክብርታት እዚኣተን ክንፀባረቓ ክኽእል ኣለወን። እዚአን እየን እምበኣር መሰረት ናይቲ ስነ ምግባር ኢልና ከዓኒ ከም መበገሲ ኮይነን ዝመፃ፣ ናብ ኤቲክስ ዝመፅእ እዚኣተን እየን ማለት እዩ። ኤቲክስ ክንብል ከለና ግቡእ ባህርታት ምርኣይ ኢልና ክንዘረበሉ ንኽእል ኢና። መዕየሪ ወይ ሚዛን ኢልና ክንዘረበለን ንኽእል። እቲ ሰብ ኣብ ቅኑዕ መስመር ኣሎን ኣብ ቅኑዕ መስመር የለን ዘነፅረልና መሳርሒ እዩ ማለት እዩ። ስነ ምግባር ካብ ቤትካ እዩ ዝፍልም ከም ዝበሃል፣ ቦታ ስራሕ እውን ስነ ምግባር እነንፀባርቐሉ ካልኣይ ቤትና እዩ። ናብ ቦታ ስራሕ ኣብ እትወፍረሉ ንህዝቢ ኣገልግሎት ንምሃብ ወፊርካ ከም ዘለኻ ምርዳእ መሰረታዊ ነገር እዩ። ኣብ ህዝባዊ ኣገልግሎት ዝሰርሕ ሰብ ቀዳማይ መሳርሒ ዝዓጥቆ ብስነ ምግባር ምቕያድ ከም ዝኾነ ተረዲኡ ስርሑ ከሰላስል ከም ዘለዎ እዩ ዝሕበር። ስነ ምግባር መፍትሒ ኩሉ እዩ። ስለ ዝኾነ እዩ ድማ ስነ ምግባር ኣብ ወሃብቲ ኣገልግሎት ከም ቀዳማይ ሞተር ናይ ስራሕ ክንጸር ዘለዎ። ስነ ምግባር ኣብ ቦታ ስራሕ ነዚ ዝኣመሰለ ነጥብታት ይሓቁፍ። መሰረታዊት ነገር እንታይ እያ? እቶም ኣካየድቲ ስራሕ ዝበሃሉ ሓለፍቲ ብምልኦም ምስ ኣባላቶም ኮይኖም እንታይ እየን ነዚ ኣገልግሎት ክንህብ ከለና መሰረታውያን ንዕኑድ ኮይነን ነቲ ስራሕና ክንግምግሞ ከለና ደ የዛርባና። ኣብ መንጎ ክልቴና፣ ኣብ መንጎ ሓላፍን ኣብ መንጎ ወሃቢ ኣገልግሎት ኣብቲ ፍሮንት ዴስክ ዘሎ፣ ኣብቲ ቅድሚት ኮፍ ኢሉ ዘሎ ሰብ ክትረዳድኣሉ ትኽእል ሓደ መሳርሒ ክህልወካ ክእል ኣሎ። እዚ ኮድ ኦፍ ኮንዳክት ኢሎም ዝፅውዕዎ ወይ ኤቲክስ ኢሎም ዝፅውዕዎ ማለት እዩ። ሕጂ እቲ ክልቲኡ ክበሃል ይኽእል እዩ። ኮድ ኦፍ ኮንዳክት እንታይ እዩ? ባህርያት፣ እንታይ ባህርያት ኢኻ ተንፀባርቕ? ክትሰርሕ ከለኻሲ ነየኖት ባህርያት ኢኻ ተንፀባርቕ? ኩላህና ከካብ ገዛና ክንመፅእ ከለና፣ ከከምቲ መልክዕና፣ ከከምቲ ኣተዓባብያና፣ ከከምቲ ዝመፀናሉ መበቆል ዝተፈላለየ ባህርያት ኣለና። ኣብ ትካል ምስ መፃና ግን እቶም ኣብቲ ትካል እንሰርሕ ሰባት እታ ማልያ ክንክደና ክንክእል ኣለና። እታ ናይታ ትካል ባህርያት ሒዝና ክንመፅእ ክንክእል ኣለና። ንኹሉ ሰብ ከዓ ማዕረ፣ ወዲ ሓወቦኻ ክመፅእ ይኽእል፣ ደይ ወዲ ሓወቦኻ ክመፅእ ይኽእል፣ ትፈልጦ ክመፅእ ይኽእል፣ ዘይትፈልጦ ክመፅእ ይኽእል፣ ካብ ዝኾነ ቦታ ይምፃእ፣ ንዝኾነ ዓሚል ብማዕረ ምርኣይ ዓይነት እያ እዚኣ። እታ ትገብራ ስራሕ ንኹሎም ብምዕሩይ ኣገባብ ዶ ትገብራ ኣለኻ እያ እታ ኢንተግሪቲ። ሕጂ እታ ትገብረን ስራሓት፣ ትዓመን ዕማማት፣ ትፍፅመን ስራሓትሲ ንኹሉ ብምዕሩይ ዶ ትህቦ ኣለኻ እያ። ሕጂ እዚኣ ንኹልኻ ክተሰማምዓካ ትኽእል እያ ማለት እዩ፣ ዋላ ነቲ ስራሕን ዋላ ነቲ ኣስራሕን። ካልኣይቲ ተሓታትነት እያ። ንዝኾነ ትገብሮ ስራሕ ተሓታትነት ክህልዎ ክኽእል ኣሎ። እንድሕር ተሓታትነት ኣሎ እዩ እቲ ስራሕ ፅቡቕ ዝመፅእ። እንድሕር ተሓታትነት ዘይብልካ ኮይኑ፣ ንኣብነት ሕጂ ኣብዚ እንታይ እዩ፣ ነቲ መን እዩ እንታይ ገይሩ እንድሕር ዘይፍለጥ ኮይኑ ፀገም እዩ ማለት እዩ። ክፍቀድ ዝግብኦ እንድሕር ፈቒድካ፣ ንኣብነት፣ ክማላእ ዝግብኦ ረቋሒታት፣ ቅጥዕታት እንድሕር ኣሎ እሞ፣ እቲ ቅጥዕታት ከየማልአ እንድሕር ደኣ ንስራሕ ትህቦ ኣለኻ ኮንካ፣ መወዳእቱ እዛ ስራሕ እዚኣ ፅቡቕ ኣይክትከይድን እያ፣ ነቲ ስራሕ እውን ሃሳይት እያ ማለት እዩ። ሳልሳይ ግሉፅነት እዩ። እቲ ዝገብሮ ስራሕ ኩሉ ግሉፅ ክኸውን ኣለዎ። እቲ ዓሚል ብዝርድኦ ኣገባብ ክትነግሮ ኣለካ። ዋላ ሕክምና ክኸውን ይኽእል እዩ እቲ ስራሕ። ዋላ ሕክምና ሕጂ እዚኣን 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 ገምጊምና ኣለና፣ ኣብዚ ናትካስ እዝን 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 ከምዚ ዓይነት ርኽበታት ኢና ረኺብና ዘለና። ብዝርድኦ ቋንቋ፣ ከምዚ ዋላ እቲ ናይ ሕክምናዊ ቋንቋ ጥራይ ሒዝካ ዘይኮነስ፣ እቲ ዓሚል ብዝርድኦም ኣገባብ ክትነግሮ ክትክእል ኣለካ። ከምዚ እዩ ዝረኣየና ዘሎ፣ እዝን እዝን እዩ ዘሎ፣ እዝን እዝን ክንገብር ከዓኒ መዲብና ኣለና፣ እንታይ ይመስለካ፣ ከምዚ እንታይ ኢልካ ክትብሎ ክትክእል ኣለካ፣ ክተዋስኦ ክትክእል ኣለካ ነቲ ዓሚል። ምስኣ ትመጽእ እንታይ እታ ትራንስፓረንሲ፣ እታ ምስማዕ እውን ወሳኒት፣ እታ ክትርድኦ ክትክእል ኣለካ ነቲ ዓሚል እንታይ ይደሊ ዘሎ። እቲ ዝደልዮ ካልእ፣ ትገብረሉ ካልእ ዘለኻ እንድሕር ኮንካ ከም ወሃቢ ኣገልግሎት ጽቡቕ ኣይመጸልካን እዩ ነቲ ስራሕካ። ስለዚ እታ ዝደልያ ዘሎ ክትገብር፣ ኣብታ ድርኩኺት ትካልካ ክመጽእ ከሎስ እንታይ ደልዩ እዩ ዝመጽእ ዘሎ? ሲ ክትሰምዖ ክትክእል ኣለካ። ገንዘብ ከእቱ እንዳመጸ ከሎስ ገንዘብ መውጽኢ እንድሕር ደኣ መሊእካሉ እሞ ኣፈሪምካዮ፣ እዋ፣ እዚ ደኣ እሞ ከምዚ ኣነ ደይ ዘለኹ ከእቱ እንደ ደሊ ዘለኹ እንድሕር ድብለካ ኮይኑ፣ እቲ መወዳእታ ምስ በጽሐ ኣይሰማዕካዮን ኣይተረዳእካዮን ኢልና ክንዛረብ ንኽእል ኢና። ሰብ ውራይ ውራዮም ጽፉፍን ሰብ ዘዛርብ ክኾነሎም ጸገማቶም ንጎኒ ገዲፎም እዮም ኣጋይሾም ዘእንግዱ። ወሃብቲ ኣገልግሎት ድማ ልክዕ ከም ሰብ ውራይ ዓሚል ምግልጋል ከም ቀዳማይ ዋኒኖም ሓሲቦም ከም ክቡር ጋሻ ከኽብርዎ ይግባእ። ዓሚል ንጉስ እዩ ዝብል ኣበሃህላ ንስለ ዘረባ ጥራይ ስለ ዘይኮነ፣ ስነ ምግባር ዝተሓወሶ ስራሕ ውጽኢት ጽፉፍን ስሉጥን ስራሕ ከም ዝኾነ ርእሰ ርጉጽ እዩ። ኣገልግሎት ምሃብ ወይ ወሃብ ኣገልግሎት ምዃን ብዙሕ ትጽቢት ኣለዎ እቲ ዓሚል። ዘይፈልጥ ዓሚል እውን ክመጸካ ክእል እዩ። ሓበሬታ ዘይብሉ፣ ዝኾነ ነገር ኣገባባት ዘይፈልጥ እውን ክመጸካ ክእል እዩ። ምናልባሽ እውን ዝሓረቐ ዓሚል እውን ክመጸካ ክእል እዩ። ምናልባሽ እውን ዝተባሳጨወ ዓሚል እውን ክመጸካ ክእል እዩ። ከመይ ጌርካ ኢኻ ነዚ ኩሉ ዓሚል እዚ ሰሚዕካ ኣብቲ ዝድለ ዘሎ ባህርያት ገይሩ ዝመጽእ ግን ናይቲ ወሃብ ኣገልግሎት ብቕዓት፣ ዓቕሚ፣ ተወፋይነት፣ ምቕሉልነት፣ እዚ ኣኽብሮት ነቲ ዓሚል ኣብኡ ይምርኮስ ማለት እዩ። ስለዚ ከም ወሃብቲ ኣገልግሎት ኣብ ቦታና ጥራይ ኣለና ዝኾነ ገለ ጥራይ ዘይኮነስ ኪንኡ ክኸይድ ክኽእል ኣለዎ። ወኒ ክህልወና ኣለዎ ነቲ ስራሕ ክንሰርሖ ከለና። ወኒ ከምዚ ክስዕስዕ ከለኻ እንድሕር ወናም ኮይኑ ከመይ ይስዕስዕ ርኢኽዮ ኣለኺ። እቲ ወኒ ዘይብሉ ኸዓ ርኢኽዮ ኣለኺ። ሕጂ ኣብ ትካል ክመጽእ ከሎ ኣብቲ ወሃብ ኣገልግሎት ወኒ ዘለዎ ሰብ ክኸውን ኣለዎ። ወኒ ሞቲቬሽን ክህልዎ ክኽእል ኣለዎ። ድርኺት ክህልዎ ክኽእል ኣለዎ። ፍቕሪ ክህልዎ ክኽእል ኣለዎ። እቲ ስራሕ ፈትይዎ እንድሕር ዝገብሮ ኮይኑ ብዙሕ ጸገም ኣይመጽእን እዩ። ደቂ ሰብ ክሳብ ዝኾንና ምግርፋጥ ናይ ግድን እዩ ክመጽእ። ነዚ ግን ብስነ ምግባር ክንስዕሮ ከም ዝከኣል ይፍለጥ። ስለዚ ብስነ ምግባር ተማእዚንና ክንጓዓዝ መፍትሒ ኩሉ ይኸውን። ስነ ምግባር ኣብ ወሃብቲ ኣገልግሎትን ኣብ ተቐበልቲ ኣገልግሎትን ሚዛናዊ ክኸውን ይግባእ። ኮይኑ ግን እቲ ሞያዊ ሰብ ኣብ ቦታ ስርሑ ዝኾነ ዘይምርድዳእ እንተጋጢምዎ ሞያዊ ክብሩ ብምቕዳም ብትሕትና ነገራት ክፈትሕ ሞይኡ ዘሰክሞ ሓላፍነት ኣለዎ። ከም ወሃቢ ኣገልግሎት ጠጠው ኢልካሉ ዘለኻ፣ ትወፍረሉ ዘለኻ ዕጋበት እውን ክትረክብ እንተኾንካ፣ እንድሕር ክልቴኻ ጽቡቕ ተሰሚዑካ እዩ። እቲ ዓሚል፣ እቲ ናትካ ተገልጋላይ እንድሕር ሕማቕ ተሰሚዕዎ፣ ዋላ እኳ ስቕ ኢልካ ውጻእ፣ ኣብ ሓንጎልካ ግን ጽቡቕ ስምዒት ኣይፈጥረልካን እዩ ከም ወሃቢ ኣገልግሎት። ተመሳሳሊ ኸኣ በቲ ሓደ ማለት እዩ። እዋይ፣ ኣብቲ ክስቶ ክትከይድ ከለኻስ፣ እቲ ምቕሉልነቱ፣ እቲ ተቐባልነቱ፣ እቲ ትሕትንኡ፣ እቲ ኣገባብ ዝቕበለካስ ብጣዕሚ እዩ ዘሐጉሰካ ክብል ክኽእል ኣለዎ እቲ ዓሚል። ሕጂ ሓደ ኣብዚኣ እንታይ ንኣሽቱ ነገራት ብዛዕባ ዓሚል እውን ንዛረብ ጽቡቕ መስለኒ። ከምዚ ምስኡ ተኣሳሲሩ ስለ ዝኸይድ እንታይ ሓደ ዓሚል ብጣዕሚ ሓንጎፋይ ኢልካ ክትቅበሎ እዩ ዝደሊ። ሓንጎፋይ ኢልካ ክትቅበሎ ከለኻ ሕጂ እቲ ትህቦ ዘለኻ ኣገልግሎት ቅድሚ እቲ ኣገልግሎት ሲ እታ ኣገባብ ኣቀባብላኻ ወሳንነት ኣለዋ። ከም ዝጅምር ክተብል ከለኻ እንድሕር ተጎናፊጽካ ከም ሕማቕ እዩ ዝስምዓካ። ዋላ እንታይ ተጸዊዕካ ካስኻ ትቕበሎ ተጸዊዑ እዩ ዝምልሰልካ፣ መወዳእቱ ትርጉም ዘለዎ ኣይኮነ። ስለዚ እታ ሓንጎፋይ ኢልካ ምቅብባል ሓንቲ ካብቲ ኣብ ዓሚል ክትህሉ ዘለዋ እያ። ካልእ እቲ ዝወሃብ ኣገልግሎት ሕውነታዊ ወይ ከኣ ናብ ኣዝዩ ንዓኻስ ከም ክሕግዝ ብዘለዎ መንገዲ እዚአን እየን እተን ካባኻ ክንጽበየን፣ እዚአን እዚአን ዘተማልአን ከምዚኣ እንታይ ከደሊ ኣለኻ እዚኣ እዚአን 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 ክተማልእ ክትጽበየካ ኢና፣ እዚአን ምስ ኣምጻእካየን ፕሮሰስ ክንገብራ ኢና ኢልካ እንድሕር ነጊርካዮ ዋላ ሓንቲ የብልኒ። ኩላ ግን ብምክብባር ክልቴኻሲ ነቲ ኣገልጋላይ ክተኽብሮ ኣለካ፣ ነቲ ተገልጋላይ ከኣ ክተኽብሮ ኣለካ። ብምክብባር እንድሕር ኮይኑ ናይ ወሃቢ ኣገልግሎትን ተቐባሊ ኣገልግሎትን ዕዉት ክገብሮ ይኽእል እዩ። ኣብዚኣ ሕጂ ሞያውነት እውን ትመጽእ እያ ማለት እዩ። እቲ ኣብቲ ትካል ዘሎ ሰብ ሞያዊ ድዩ? ሞያዊ ብዙሕ ድሕር ሞያዊ ኮይኑ ኣይጋገን እዩ። እታ ዝገብራ ከዓ ፈልጣ እዩ። ካብ ሞያ እንድሕር ርሒቕካ እዩ ሕጂ እታ ምግጋይ ትመጽእ። ካብ ሞያኻ እንድሕር ነቲ ሞያኻ ኮምፕሮማይዝ ጌርካ ብረብሓታትን ብኻልእ ነገራትን እንድሕር ደኣኒ ኣብ ዋጋ ዕዳጋ ኣቲኻዮ ጸገም ትመጽእ። ዝኾነ ዜጋ ናብ ወሃብቲ ኣገልግሎት ኣገልግሎት ክረክብ ክመጽእ እንከሎ ተስፋታት ኣሕዲሩ እዩ ዝመጽእ። ፍሕሽው ገጽ፣ ሙቕ ኣቀባብላ፣ መልሲ ንሕቶታቶም ዝኣመሰሉ ተስፋታት ሰኒቑ እዩ ዝመጽእ። ነዚ ተስፋታት ኣብ ግብሪ ምስ ዝስእኖ ነቐፌታ ከቕርብ ናይ ግድን እዩ። ዓሚል እውን ብጊድኡ ኣብ ወሃብቲ ኣገልግሎት ትካላት ካብ ስነ ምግባር ወጻኢ ክፍጽም ይኽእል እዩ። ነዚ እውን እቲ ሞያዊ ክፈትሖ እንተኽኢሉ ጥራይ እዩ ስራሕ ዝሳለጥ። እወ፣ ንምሳሌ ኣብ ሕክምና ክጠቅስ፣ ሕክምና ትኸይድ ናይ ገዛእ ርእሱ ባህሪ ኣለዎ ሰብ። ሕጂ እቲ ባህርያትካ ኣብ ገዛኻ ክትገድፎ እዩ ዘለካ። ሰብ ክሕከም መጺኡ ግቡእካ ምዃኑ ፈሊጥካ ክትሰርሕ ኣለካ። ኣብ ገለ ገለ ግን እንታይ ትርኢ፣ ዘይጽሩይ ገጽ፣ ዘይቁኑዕ ኣቀባብላ ኣሎ። እቲ ስራሕ ስራሕ እዩ። ናይ ገዛእ ጸገምካ ከኣ ኣብ ገዛእ ገዛኻ ክትገብሮ ትኽእል። ገለ ገለ ከኣ ኣዝዮም ዝድነቑ ሰባት ኣለዉ። ብዕድመ ንኣሽቱ ቆልዑት ክትኣቱ ጀሚሮም ክሳዕ ትወጽእ ጽቡቕ ገይሮም ኣቀባብላ ዝገብሩልካ ሰባት ከኣ ኣለዉ። ስለዚ ኣብ ገለ ጽቡቕ ትርኢ፣ ኣብ ገለ ገለ ከኣ ዝንቀፍ ነገር ኣሎ ማለት እየ። እዚኣ ከምዚ ኣብ ቃል ኪዳን ክልተ ሰብኣይን ሰበይትን ዘወሃህደካ ብለካ ቃል ኪዳን ገለ ኢልና ንዛረበሉ። እዚኣ ቃል ኪዳን እያ ማለት እዩ። እዚኣ ኮድ ኦፍ ኮንዳክት ሕጂ ንሓደ ሰብ ኣብቲ ቃል ኪዳን ኣሎ ድዩ የለን ኢኻ ትብል ማለት እዩ። ተኣማኒ ድዩ ዘሎ፣ ስራሕ ብምሉኡ ከመይ እዩ ውፉይ ዘሎ፣ ኮሚትመንት ኣለዎ ድዩ፣ ኣበርክትኡ በብእዋኑ ከመይ ኣሎ፣ ምስ ዓማዊል ዘለዎ ዝምድና፣ ምስ መሳርሕቱ፣ ባዕሉ እውን ምስ መሳርሕቱ ከዓ ወሳኒ እዩ። እንድሕር ምስ መሳርሕቱ ደይሰማዕ ኮይኑ ንዓማዊል ጽቡቕ ገይሩ ከገልግል ኣይክእልን እዩ። ስለዚ ምስ መሳርሕቱ፣ ምስ ሓለፍቱ፣ ምስ ዓማዊል፣ እዚኣተን ኩለን እንድሕር ተማሊአን እቲ ናይ ንህቦ ዘለና ኣገልግሎታት ዕዉት ክኾነልና ይኽእል እዩ። እንድሕር ደኣ ካብዚኣተን ርሕቕ ኢልና ግን፣ ከምዚ እዚ ብዙሓት ከማርሩ እንድሕር ሰሚዕኻ፣ እዚኣ ጸገም ኣላ ማለት እዩ። ኣብ መንጎኻ ገለ ጸገም ኣሎ። እቲ ወይ ኣገባባት ስሒትና ኣለና፣ ወይ እቲ ካብቲ መምርሒታት ወፂእና ኣለና፣ ወይ እቲ መምርሒ ኣብ ግቡእ ቦትኡ የለን፣ ወይ እቲ ግቡእ መምርሒኡ ኣይትግበርን እዩ ዘሎ፣ ወይ ምክትታል የብሉን ኢልካ ክንዛረብ ንኽእል ኢና። እዚ ዕዉት ክኸውን እንተኾይኑ፣ እዛ ትበሃል ዘላ ንኹሉ እውጅ ብዝኾነ መንገዲ፣ እዚኣ ኢና መምርሒትና፣ ነዘን መምርሒታት ተኸቲልና ኢና ኸኣ ነቲ ስራሕ ንዓሞ ዘለና ኢልካ ክግበር ይከኣል ማለት እዩ። ስነ ምግባር ኣብ ቦታ ስራሕ ዓቢ ተራ እዩ ዝጻወት። ንወሃብቲ ኣገልግሎትን ተቐበልትን ብዘረዳድእ መንገዲ ድማ ተመስሪቱ ይርከብ። መሳልል ጽፉፍን ኩሉ ዝዓግበሉ ከም ዝኸውን ዝተረድኡ ድማ ኣብ ዝተፈላለያ ትካላት ስነ ምግባር ክሰዓብ ዘለዎ መንገዲ ከም ዝኾነ ዝሕብሩ። ብስነ ምግባር ዝተኸተለ መንገዲ ንኹሉ ኣርባሒ እዩ። ተገልጋሊ ኣገልጋሊ ከይሕመ ድማ እቲ ስነ ምግባር ዝበሃል ካብ ኣቦታትና ዝወረስናዮ ክብርታት ኣብ ቦታ ስራሕ ከነንጸባርቖ ናይ ኩልና ሓላፍነት እዩ።